ሰላም ሰላም ተኸታተልቲ ማኪ ሚድያ፣ ሎማዓንቲ ሒዘልኩም ቀሪበ ዘለኹ ብኣድሓና ጎዲፈይ ዝተጻሓፈ ዛንታ እዩ። ሰናይ ጻንሒት። ዘየቋርጽ ንብዓት። ሕቖኦም ኣዝዩ ናብ ቅድሚት ዝተዓጸፈ ካብ ምዃኑ ዝነቐለ፣ ካብታ ተኾርምዮም ተቐሚጦማ ዝነበሩ ንእሽተን እምኒ ቅንዕ ንምባል ብጣዕሚ ስለ ዘጸግሞም፣ ኣብ ኢዶም ዝሓዝወን ሳንቲም ጭልጭል እናበሉ ድምጺ ብምፍጣር ምጽዋት እንትሓቱ፣ ካብ ካልኦት ብዝያዳ የሕዝኑኻ። ብዝኾነ፣ ሕማምን ጸገምን ተደራሪብዎም ደኣ እምበር፣ ብዕድመ እኳ ካብ ስሳታት ዝበልጹ ኣይመስሉን። ኣብ ኣፍ ደገ ቤተ ክርስቲያን እንዳ ሚካኤል መቐለ ኮይኖም፣ ምእንተ ዕሸል ዘይረኽቦ ህጻን፣ ምእንተ ምስጢራዊት ደብዳበ እናበሉ መመሊሶም ምጽዋት እንትሓቱ ዝሰምዖም ሓደ መንእሰይ፣ ምስጢር ናይታ ኣብ ኢዶም ጨቢጦም ሒዞምዋ ዝነበሩ ደብዳበ ንኽፈልጥ ኣዝዩ ካብ ምሕጻጽ ዝነቐለ፣ ሓደ ቅርሺ ኢሉ 50 ብር እንትህቦም፣ ተደናጊሩ ጠጠው ኢሉ እንትተርፍ፣ "ብሩኸይ፣ እዚኣ ዶ መንበብካለይ?" ኢሎም ነታ ደብዳበ እንትህብዎ፣ ውሽጣዊ ትሕዝቶ ናይታ ደብዳበ ንምፍላጥ ዝነበሮ ሃንቀውታ ብቁጽሪ ዝግለጽ ኣይነበረን። ኣብ ውሽጢ እታ ተዓሺጋ ዝነበረት ፖስታ ተጻሒፉ ዝነበረ ሓጺር መልእኽቲ ዓው ኢሉ እንተንብቦ፣ ዘይተጸበይዎ ነገር ኮይኑ ስለ ዝረኸብዎ፣ ክልቲኦም ብሃንደበት ክው ኢሎም ብምድንጋጽ፣ ርእሶም ነናብ ዝፈጠሮ ሓሳብ ጥሒሎም፣ ብዛዕባ እቲ ህጻን ክረኽብሉም ዝኽእሉ መንገዲ ኣለሻ ጀመሩ። ወናኒ ናይዛ ደብዳበ ሓደ ብዕድመ ገና ዘይበሰለን ብማሕለኻ ጸገም ተቐይዱ ዝዓበየን ቶማስ ዝበሃል ህጻን እዩ ምስ በልዎ፣ ቅጽል ኣቢሎም እውን ኣብ ሰማየ ሰማያት ናብ እትነብር ዝፈትዋ ኣደይ ተማልኡለይ ኢሉ ዝሃበኒ እያ ኢሎም ዝጀመርዎ ሓሳብ ገና ከይወድኡ፣ "ወደይ፣ ኣነ ነዚ ህጻን እዚ ንምርካብ ዘኽእለኒ ዓቕሚ የብለይን። እንተ ንስኻ ግና ነዚ ህጻን ኣተኣላሊሽካ ካብ ዝነበሮ ጸገም ዝድሕነሉ ኩነታት ብምጥዕዓም ዜግነታውን ሞራላዊ ግዴታኻን ተዋጻእ" ክብሉ ቃል ኣእትዮም ነታ ምስጢራዊት ደብዳበ ናብ ኢዱ ኣረከብዎ። ዳዊት እዩ ዝበሃል። ኣብ ሆስፒታል ዓይደር ናይ ስነ ኣእምሮ መማኸሪ ብምዃን ንኣስታት 3 ዓመት ዘገልገለ በዓል ሞያ እዩ። ተስፋ ኣብ ዝቖረጸሉ ግዘን ህርመት ልቡ ልዕሊ መጠን ኣብ ዝወሰኸሉ እዋንን ዝጥቀመሉ ብሕታዊ መፍትሒ እንተሃለወ፣ ነታ ሒዝዋ ዝነበረ ብቶማስ ዝተጻሕፈት ምስጢራዊት ደብዳበ ምንባብ ጥራይ ስለ ዝነበረ፣ ኣብታ ንበይኑ ብምዃን ጥበብ ስእሊ ዝለማመደላ ክፍሊ ኮይኑ ከይተፈለጦ ብስምዒት ነታ ደብዳበ ዓው ኢሉ ከንብባ ጀመረ። ይብጻሕ ኣብ ሰማየ ሰማያት ናብ ትነብሪ ክብርቲ ወላዲተይ። ህይወት ከም ዘጋጥመካ እምበር ከም ዝሓሰብካዮ ኣይትኸውንን ከም ዝበሃል፣ እቶም መሰረታዊ ድሌት ደቂ ሰባት ዝበሃሉ ሰለስተ ነገራት ጨና ማይ ኮይኖምኒ። ኣደ፣ እታ ብናተይ ምንባር እትነብር፣ እናዓበደት ኣባዲ እናበለት እትጽውዐኒ፣ ኣብ ግዘ እትጥወረሉ እዋን ጠዋሪተይ ኮይና ከም ኣቦይን ከም ኣደይን ብምዃን እትሕብሕበንን እተዕብየንን ዝነበረት ክብርቲ ዓባየይ፣ ንሳ እውን ብሃንደበታዊ ሓደጋ መኪና ህይወታ ምስ ሰኣነት ትርጉም ምንባረይ ጸሊአ። ንዕድለይ እናረገምኩ ጎዳና ወዲቐ። ንወልፊ ሲጋራን ጫትን ተገዛኢ ብምዃን ካብ ሓላፊ መንገዲ 5ን 10ን ሳንቲም ዘጠራቕም ዘለኹ ምዃነይ እንተትፈልጢኸ እንታይ እባ ምበልኪ? ኣብ ዝብል ሓሳብ ምስ በጽሐ፣ መጠን ህርመት ልቡ ዝያዳ ስለ ዝወሰኸ፣ ነቲ ጽሑፍ ኣንቢቡ ከይወድአ፣ ካብ ገዝኡ ብምውጻእ ኣለሻ ቶማስ ቀጸለ። ስርሑ ገዲፉ ብዙሕ ዋላ እኳ እንተጸዓረ፣ ነቲ ቶማስ ዝስሙ ህጻን ክረኽቦ ብዘይምኽኣሉ፣ ተስፋ ቆሪጹ፣ ንምንታይ እየ ግን ዝደክም ኢሉ ንርእሱ እንትሓትት፣ ግርማ ኣለዎ ክብሪ፣ ኣልማዝ እዩ ቃል፣ ቃል ክቡር እዩ። ዝኣተኻዮ ቃል ዝተዋጻእካዮ ምዃንካ ንምርግጋጽ፣ ኣብ መንበር እግዚኣብሄር ክሓተካ እየ ዝብል ሕድሪ ናይቶም ቃል ዘእተውዎ ሽማግለ እንትዝክሮ፣ ማንታ ሓሳብ ይፈጥር ንዝነበረ ኣእምሮኡ ናብ ሓደ ነጥቢ ብምምላስ፣ ዋላ ንቶማስ እንተዘይረኸብክዎ፣ ናቱ ዕድል ንዘጋጠሞም ካልኦት ህጻውንቲ ንምንታይ ዘይሕግዝ ኢሉ፣ ብኣጋጣሚ ኣብ ጎዳና ዝረኸቦም ክልተ ህጻናት ብስም ቶማስ ንኸዕብዮም ናብ ገዝኡ ኣብ ዝወስደሉ ሰዓት፣ እቲ ብዕድመ ንእስ ዝበለ ህጻን ኮልተፍተፍ እናበለ፣ ድሌተይ እናማላእኻ እንተምሂርካኒ፣ ኣንጻር ወላድየይ ንዘስኣነኒ ሕማም HIV ኤድስ ንምቅላስ ንኽጥዕመኒ ዶክተር ክኸውን እየ ኢሉ ባህታ ልቡ እንትገልጸሉ፣ እቲ ሓቢርዎ ዝነበረ ህጻን ከኣ ንዝተወሰነ ደቃይቕ ናብ ሓሳብ ጥሒሉ ባዕሉ ምስ ተበራበረ፣ ህይወት ኣብ ጎዳና ዝብል ኣብ ሓቀኛ ታሪክ ዝተመስረተ ነዊሕ ልብ-ወለድ ብምጽሓፍ፣ ጥበብ ቋንቋ ትግርኛ ከዕቢ ዘይነጽፍ ድሌት ኣለኒ፣ ከምቲ ቶማስ ዝበሎ ኸኣ ኢሉ ካሊእ ሓሳብ ንምግላጽ ኣብ ዝፍትነሉ እዋን፣ ብጣዕሚ ዝተደናገረን ዝተደናገጸን ዳዊት፣ "ቶማስ? መን እዩ ቶማስ?" ኢሉ ሓሳቡ እንተቋርጾ፣ "ቶማስ ማለት ደኣ እቲ ምሳና ሓቢሩ ዘሎ ህጻን እንትኸውን፣ ኣነ ኸኣ ኪሩቤል እበሃል" ኢሉ እንትላለዮ ግዜ ሂቡ ብምእላሽ፣ ድምጹ ስኢንዎ ዝነበረ ህጻን ቶማስ ተስፋ ኣብ ዝቖረጸሉ ሰዓት፣ ብዘይሓሰቦ ኣጋጣሚ ናብ ሕቑፍኡ እንትኣቱ፣ ትርጉም ዘለዎ ንብዓት ካብ ዓይኑ ክወርድ ጀመረ። ሓያል ማዕበል ስምዒት ዝፈጠሮ ደስ ዝብል ዘየቋርጽ ንብዓት። ሰላም ሰላም ተኸታተልቲ ማኪ ሚድያ፣ ሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል። ኣብዚ ቻናል እዚ ሓሳብ ርእይቶ እንተ ደኣ ሃልዩኩም፣ ኣብ ናይ ኮመንት መጽሓፊ ቦታ ሓሳብኩም ግደፉለይ። ነዚ ቻናል ሓደሽቲ እንድሕር ደኣ ኮይንኩም ሳብስክራይብ ገብርዎ፣ ላይክ፣ ሼር ከይትርስዕዎ። የቐንየለይ።